ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ዝጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና ሕጂና ቤሎ፣ ናዶና ሕጂና ቤሎ። ይካሎ ጅግና ይካሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና ባዳ ናጽነት። ይከኣሎ ኩሉ ዝከኣሎ፣ ነጃካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ኣመልካዮም ኣቶም ሰለሎ፣ ናዶና ሕጂና ቤሎ። ይከኣሎ፣ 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 ኣብ መጋቢት ወዘ ካብታ መዝገብ ንቅልጡፍ መጥቃዕቲ ንግብግብ ንጭራስ ፍጻመ ዘየላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ እምባ ዕርዲ ቴስታ ዘንቆልቁል ንሩባ ፈልቀትና ረኺበን ጸበባ ርኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊዑ ባና። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ባሕሰም ሰዓታ ኣብ ዓበትና ናብ ባሕሰም ሰዓታ። ደመሰታ ይከኣሎ ስሒብካያ ዛንታ ይከኣሎ ይከኣሎ ስሒብካያ ዛንታ ይከኣሎ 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 ክኾም ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጉስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ባና ባና ናጽነት በሪሁ ወሊዑ ባና ናጽነት በሪሁ ወሊዑ ባና ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ንሎሚ ምሸት ክኾነና ዝበልናዮ እዋናዊ ዝበልናዮ ሎሚ ምሸት ኣርእስቲ ሒዝናልኩም መፂና ኣለና። ናይ ሎሚ ምሸት ኣርእስትና ከዓ ሽርሕን ጉርሕን ዝግበር ዘሎ ኣብ ስነ ጥበባውያንና እያ ትብል። ሽርሕን ጉርሕን ዝግበር ዘሎ ኣብ ስነ ጥበባውያንና ንህልው ኩነታት ኣመልኪትኩም ወይ ኣብ ስነ ጥበብ ኣመልኪትኩም ዘለና ኣወንታን ኣሉታን ክንገብሮ ዝግብኣና፣ ክንኣልዮ ዝግብኣና ኣብዛ ኣተኲርኩም ሃይ ክትብሉኒ በዚ ኣጋጣሚ ከምቲ ልሙድ ኣብቲ ኢንባክስ ሃይ በሉኒ። ስጋብ ሃይ ትብሉኒ ግን ሓንቲ ከጋብዘኩም እየ ማለት እዩ። The area covered by our filming correspondent ሓንቲ እየ ከጋብዝ፣ centers around the ጽን capital ኢልኩም ስምዕዋ። Asmara. Possibly the best way of telling the sensational story which accompanied these graphic pictures is to quote from our representative's own dispatch. Originally set out in diary form, it makes historical reading. He says, "On the road to Asmara, I boarded the first tank and, sitting behind the turret, shot pictures." ሰንሰለት ሓድነት። ካብ ጥንቲ፣ ካብ ኦሪት፣ ካብ ምፍላም ፍጥረት፣ ብዋናነት ታሪኽ ሰላማት ምድሪ ኩልኩም ከም ሕጂ ትኣትዉ ጅግንነት። ዘለኹም በዚሕኹም ሕጂ ክንዓርፍ ብጽሩይ ቀጸላ፣ ብጽኑዕ ግርማ ሰንሰለት፣ ወተዓየት፣ ዛህራ ዓሊ፣ እምቢታ ራህዋ ንኹሉ ኪሮስ፣ መግዛእቲ፣ ደሽካ ገብረ፣ እምቢታ ንኹሉ ባርነት። ሜሮን በረኸት፣ ኣብ ስጡም ሓድነት ዝጸንዐ ኣነነት፣ ቻው ኣርሓ ቻው፣ ጸሊም ዘርኢ፣ ተርፋይ በረኸት፣ ፈንካል ሰራውሩ፣ ፈላጢ፣ ዘይሃምም መሰረት፣ መዓሾ መዓሾ፣ ብኽልተ ሃይማኖት ስሕለት ጋኔን ዝምክት። ቦኽርን ሕሳስ ልደን እዛ ብሰብ ንጹር ራእይ ዝቖመት ኤርትራ፣ ሃወልቲ ምትፍናን ዝደበየት ኤርትራ፣ ፍልስፍና ምምቕቓል ዝተርብዐት ኤርትራ፣ ድርሰታት ቅርሕንቲ ዝቐደደት ኤርትራ፣ እምነታ ኣብ ሰባ ኣብ ንኡሳት ቦኽራ። ካብዚዩ ፍልቀትና፣ ካብዚ ንቑሕ ሰረት፣ ታሪኽ ይመልክዑ እዚ ሕብረ ብሄራት። ትሽዓተ ጅማት ተሰማዒ ቅኒት፣ ዘይሕምርግ ንያት፣ ኣብ ደሙ ዝዓኩኽ፣ ኣብ ደሙ ሕራይ፣ ኣርእስትና ሎሚ ኣብ ስነ ጥበብ፣ ሓደ ካብ ስነ ጥበባውያንና ሎሚ ንስነ ጥበባዊ ኣወል ስዒድ ኢና ክነቕርብ። ሃይ ዝበልኩም የለኹምን፣ ሃይ እንተትብሉኒ ጽቡቕ ነይሩ። መጀመርያ ከም ምልክታ ሓደ እንታይ ኣሎ ኣብዚ ዓለም፣ ሽርሕን ጉርሕን ዝበሃል ኣሎ። ሽርሕን ጉርሕን ብመን እዩ ዝፍጸም? ብሓደ ስሱዕ፣ ብሓደ ከይረሃጾ ዝበልዕ፣ ብሓደ ቀጣፊ መታለሊ፣ ብሓደ ክልተ ሰለስተ ገጽ ዘለዎ ፍጡር ወዲ ሰብ እዩ ሽርሕን ጉርሕን ዝፍጸም። ኣብ ውሽጥና ከስዕደ ጉራምራ ዋላ ኣብ ውሽጢ ኤሪትራውያን ኣሎ። ስነ ጥበብ ማለት እዩ። እዚ ኩሉ ሰብ ስነ ጥበብ፣ ስነ ጥበብ፣ ስነ ጥበብ፣ ስነ ጥበብ፣ ስነ ጥበብ ዝብል ዘሎ፣ ብስነ ጥበብ ኣቢልካ ከዓ ክንደይ ጥበባት ተሰሪሑ፣ ክንደይ ጥበባት ተዓቂቡ፣ ክንደይ ጥበባት ከዓ ይስራሕ ኣሎ ማለት እዩ። ሓይሊ ስለ ዝኾነ ከዓ ልክዕ ስነ ጥበብ ክንብል ከለና ትንፋስ ናይ ሓደ ሃገር እንተበልናዮ ዋላ ምግናን ኣይኮነን። ስነ ጥበብ ኣዝዩ ሓያል ስለ ዝኾነ። ምናልባት ስነ ጥበብ፣ ኣወል ስዒድ ሓደ ካብቶም ደረስቲ ናትና እዩ። ኣብዚ ሰዓት እዚ ግን እቲ ድርሰታት ናቱ እውን ኣብ ግጥሚ ኣተኪሩ ብዘለዎ ዓቕሚ፣ ብዘለዎ ክእለት ኣንጻር ወራራት ብስነ ጥበብ ዝምከት፣ ኣንጻር ወራራት ኣብ ሃገር፣ ኣንጻር ወራራት ኣብ ህዝቢ፣ ሕድሕድ ምፍልላይ፣ ሕድሕድ ዘይምክብባር ዘሎ፣ በቲ ንሱ ዘለዎ ከዓ ግዚኡ ዝኣኸለ ስነ ጥበብ ንሱ ከዓ ብዓቕመይ ነዚ ሃገር እዚኣ፣ ብዓቕመይ ነዚ ህዝቢ እዚ፣ ኣነ ወዲ መን ኮይኑ ኢሉ ሓደ ካብቶም ዝነጥፍ ዘሎ ኣብ ግጥሚ ሓያልን ህቡብን ስነ ጥበባዊ ኣወል ስዒድ እዩ። ኩላህና ከም ንፈልጦ። ምናልባት ግን ኩሉ ግዜ እንታይ ኣሎ ኣቦታት፣ ሰራቂ ረቂቕ እዩ። ሰራቂ ብጣዕሚ ረቂቕ እዩ። ፈታዊ ኮይኑ ይቐርብ። ከም ሰራቂ ረቂቕ የለን። ንኣወል ስዒድ ንሶ ከማን ኣምሲሎም ማለት እዩ። ኣብቲ ንሱ ዘለዎ ህቡብነትን ኣብቲ ንሱ ዘለዎ ተፈታውነትን ተመርኪሶም ሓደ ረቂቕ ዝኾነ ሽርሕን ጉርሕን ምሂዞም ኣለዉ። እዚ ሽርሕን ጉርሕን ኣብ ክልተ ክምቀል እዩ ማለት እዩ። እቲ ሽርሕን ጉርሕን ሓደ ምስዚ ዘለዎ ሕጂ ሰብ ምስዚ ሕጂ ንሕና ናይ ትርግታ ልብና ዝገልጾ ዘሎ ሓገዝ ደልየ ብዝብል ኣካውንት ከፊቶም ብስም ኣወል ስዒድ ክልተ ኣካውንት ተኸፊቱ ኣሎ። እቲ ሓደ ጎፋውንድሚ ዝብል እዩ። እቲ ካልኣይ ከዓ ዩኤል ሳምሶን ዝብል እዩ። እዚ ኮምፕሊትሊ ናይ ኣወል ስዒድ ኣይኮነን። ከም መፂና ዘሎ ሓበሬታ ወይ ከምዚ ፖስት ገይሮሞ ዘለዉ ንዕኡ ፈለጥቱ ብቐረባ፣ ኣነ ብውልቀይ ዝፈልጦ ይብለይን፣ ግን ከም ጭብጢ መፂና ዘሎ እቲ ምንጪ ማለት እዩ። ኣወል ስዒድ እዚ ኣይናተይን ዝኾነ ይኹን ንዓይ ዝሓተተ ፍቓድ ሰብ ከም ዘየለ ከዓ ከብርሃልኩም ይፈቱ ኢሉ ነቶም ዝፈልጦም ብቐረባ ነዚ ደይናቱ ምዃኑ ዘርጊሕዎ ኣሎ። ብፍላይ እዚ ተዋፂኡ ዘሎ ገንዘብ ዋናታቱ ኣምሲሎም ወይ ኣወል ስዒድ ከም ዝበልዑ ኣምሲሎም ረቀቕቲ ሰረቕቲ ኣብ ውሽጢ ከርስና ኣለዉ። እንተስ ዜጋታትና እንተስ ዘይዜጋታትና ነዚ ደው ኣቢልና ከሲስና ነዚ ገንዘብ እዚ ናብ ዋናታቱ ከም ዝምለስ ክንገብር ዓቕምን ክእለትን ኣለና። እንድሕር ቁሕምም ዝበልና ኮይንና ከዓ ኣኺልና ክንጠፍእ ኢና። ምስኣል ግብ ኣቢለ ግን እንታይ ኣነ ምኽሪ ማዕዳ ምሕጋዝ ፅቡቕ እዩ ኩሉ ግዜ ይብል እያ። ብፍላይ ምስዚ ናይ ሊብያ ዝነበረ እውን ክንደይ ሰብ ተበልዐ ኣሎ፣ ቁማር ተባህለ። ሰኽርሉ ይዓርግሉ፣ ዝረብሑ ዘይረብሑ ሰው ኢልካ ገንዘብ ትህብ፣ ንመን ኢኻ ትህብ ዘለኻ? ቅድም ስነ ጥበብ ናትና ክንሕግዞም ደሊና? እወ። ክንሕግዞም እንተኾይንና ግን ሓደ ንፁር ዝኾነ ንዓና መብርሂ ክወሃበና ኣለዎ። እንተስ ብኤምባሲ፣ እንተስ ብቆንስል፣ እንተስ ብወከልቲ ማሕበር ማለት እዩ። ማሕበር ስነ ጥበብ ወኪል ሓደ ፍሉጥ ናትና እዩ እሞ እዚ ከምዚ ኢሉ ወይ ንሱ እውን ኣብ ኢንተርቪው ከምዚ ዝኣመሰለ ኣካውንት ከፊተ ኣለኹ እሞ ሓገዝ ኣድልየኒ ኣሎ። ዓቕመይ ከበርክተላ እየ፣ ዓቕሚ ገንዘብ ግን ኣድልየና ኣሎ። ነዚ ሃገር እዚኣ ክንዓየላ ድብል እዚ ከምዚ ዓይነት ሓበሬታ እንድሕር መፂና ነፍሲ ወከፍ ኣብ ደለናዮ ኣብ ውሱን ደቃይቕ ሰዓታት ድሌትና ሓገዝ ክነበርክት ግቡእና እዩ። ሎሚ ምናልባት ብሽም ዝትረፍ ኩሊት ምሻጥ ከም ዝነበረ ትዝንግዕዎ ዲኹም? ቅድሚ ሕጂ እውን ተዛሪብና። ኩሊት ምሻጥ ትፈልጦ ዲኹም? ኩሊት ናይ ሰብ ከምዚ ከማኻ ሰብሲ ኩሊቱ ሓሪድካ ሸጥካ ትበልዖ። ኣብዚ ኢና በፂሕና ዘለና ኣብ 21 ክፍለ ዘመን። ነዚ ግን ሰብና እንድሕር ነዚ ትርስዕ ኮንካ ኩሉ ግዜስ እንታይ እዩ? ሕማም ረሲዕ፣ ሕማም ረሲዕ ዝበሃል ይሒዝካ ዘሎ። ኣብዚ ዘለናዮ ዘመን ማዕረ ክንደይ ረቀቕቲ መዳናገርቲ ሰባት ከም ዘለዉ ፈሊጥና ነዚ ውሕሉል ዝኾነ ነዚ ከዓ ኣዝዩ ረቂቕ ዝኾነ ኣተሓሳስባ ንሕና ክንውንን ይግባእ። ስለዚ እዚ ገይሮሞ ዘለዉ ናይ ስነ ጥበባዊ ኣወል ስዒድ ኣይኮነን። እቶም ደሃብኩም በቲ ደሃብኩሞ መሰረት ሕግታት ስለ ዘሎ ብኡ ክትሓቱ መሰል ኣለኩም። እቶም ክትህቡ ዝሓሰብኩም ከዓ ደው ኣብሉ። ንዝኾነ ስቕ ኢልካ ይወሃብኒ። ክትህብ እንከለኻ ንስኻ ሓደ መስረጂ ዘለዎ ነገር ክትረክብ ኣለካ። ምሹ ኣብ ምሕጋዝ ጠጠው ክንብል ኣብ ጎኒ ስነ ጥበባውያንና፣ ኣብ ጎኒ ስንኩላትና፣ ኣብ ጎኒ ስድራ ስዋኣትና ደው ክንብል መሰልን ግቡእን ሓላፍነትን ኣለና። መብዛሕትኡ እዚ ድዋፃእ ገንዘብ ኣሎ፣ ገለገለ ገዛ ገዛ ከይድካ ድዋፃእ ኣሎ። 60,000 እንድሕር ተዋፂኡ 30,000 መን ሓቶም? እዚ ሕጂ ሓደ ቢዝነስ እዩ፣ ረቂቕ ሃገራዊ ተመሲሉ እውን ከምኡታት እውን የጋጥም እዩ። ስለዚ ሕጂ ኩሉ ግዜ ንሕና ኣብቲ ምሕጋዝ ኣዝዩ ተፈጥራዊ ባህርና ንሕና ስለ ዝኾነ ግን ጥንቁቓት ክንከውን ኣለና። በዛ ኣጋጣሚ ከም ምልክታ ግን እዚ እቶም ክትህቡ ዝሓሰብኩም ደው ኣብልዎ፣ እቶም ሂብኩም ዘለኹም ከዓ ትሓትዎ መንገድታት ስለ ዘሎ ብሕጊ ክትሓቱ መሰል ኣለኩም። እዚ ምድንጋር ተገይሩ ደው ይበል ኢልኩም ነቲ ኣካውንት ተኸፊቱ ዘሎ ናብኡ ጥርዓን ክተቕርቡ ትኽእሉ ኢኹም። ናብኡ ጥርዓን ተቕሪብኩም ከዓ ጠጠው ከም ዘብልዎ ከዓ ርግፀኛ ኣይወስድዎን እዮም እዚኦም ማለት እዩ። ቀንዲ ምናልባት ኣርእስትና እዚ ከም ምልክታ ኮይኑ ከም ቀንዲ ኣርእስትና ሒዘ ዘለኹ ግን ሽርሕን ጉርሕን ኣብ ስነ ጥበብ ዝግበር ዘሎ እሞ በቶም ሃገራውያን ኢልኩም ኣብቲ ግንባር ወፂኹም ዑዕ ኢልኩም ትጉዕሩ፣ በቶም ሃገራውያን ኢልኩም 24 ሰዓት ባንዴራ ሒዝኩም ክትፅሕፉ ትውዕሉ። መን ከማና ህግደፋውያን ኢና፣ መን ከማና ደቂ ሃገር፣ ንዓና እዚኦም ዳውን ዳውን ተቋመርቲ፣ እዚኦም ሰረቕቲ ቀጠፍቲ ትብሉ ትውዕሉ ወይ ንውዕል ማለት እዩ። ብሓባር ስም ክጠቅስ ኣይደልን እዩ። እንታይ እዩ ዕላማኹም? እንታይ እዩ ቁንቁኛኹም? ስርቂ እንታይ ማለት እዩ? ስርቅስ እንታይ ማለት እዩ? ዘይገንዘብካ ዘይረሃፅካሉ ኣብ ባንክ ናትካ ምቕማጥ፣ ዘይረሃፅካሉ ኣብ ገዛኻ ኣብ ጁባኻ ምቕማጥ፣ ብዘይረሃፅካሉ ስም ምጥራይ ምግባር፣ ነቲ ዝረሃፀኻ ቁልቁል ኣፉ ምድፋእ። ካብ መን ትፅበዮ እዚ? ካብ ሃገራውያን? ኣነ ድኳን ኣለኒ፣ ለቸንሳ ኣለኒ። ኣብቲ ድኳነይ መፂኡ ዝገዝእ ሰብ ዘይኮነስ ኣብቲ ጥቓይ ለቸንሳ ዘይብሉ ሓደ ሰራቒ ካብቲ ናተይ ፍርቂ ዋጋ ኣምፂኡ እንድሕር ዝሸይጥ ኮይኑ መን እዩ ዝኸስር? እቲ ሕጋዊ ግቡእ ግብሪ ዝኸፍል ዘሎ፣ እቲ ለይትን ቀትርን ናይ መንግስቲ ይኹን ንህዝቡ ብሕጋዊ ለቢሱ ዝሸይጥ ዘሎ እሱ እዩ ዝህሰ። እቲ ግን ቀረፅ ኣይከፍል፣ ገለ ይከፍል፣ ግብሪ ይከፍል፣ እሱ ዋላ ብ3 ቅርሺ ተሸጦ በቲ 10 ቅርሺ ኣነ ዝሸጦ እሱ ክሳራ የብሉን፣ ገዛ ክራይ ኣይከፍል። ንሓንቲ ግጥሚ ክንደይ መሪር ረሃፅ፣ ክንደይ ጥሜትን ፅምእን ዝኸፈለ ሰብ ኣብ ናታትኩም ፌስቡክ ኣውፂኹም፣ ካብቲ ትካል ኣውፂኹም ሰሪቕኩም ኣብ ናትኩም ስምኩም ተዕብዩ። መን ኢኹም ንስኻትኩም? እንታወት ኢኹም? ብሓፂሩ ኸ ደም ኣለኩም ዶ? ንምንታይ ኢኹም ከ ሃገራውያን ትብሉ? ካብ ሃገራውያን እናሰረኩም ንምንታይ ከ ብዛዕባ ስነ ጥበብ ኣብኡ ኣምሲልኩም ከምዚስ የለን፣ ኣንታ ጅግና፣ ኣንታ ንፉዕ፣ ከምዚ የለን፣ ከምዚ የለን ኢልኩም ከትፅሕፉሉ? ኣብቲ ናቱ ከድኩም ፀሓፉ። ክትሰምዑ እዝንኹም ኣብቲ ናቱ ከድኩም ፀሓፉ። ላይክ ግበሩ፣ ሳብስክራይብ ግበሩ፣ ሞራል ሃብዎ፣ ድጋፍ ሃብዎ። ብኡ ከዓ ንሱ እቶት ክረክብ። ኣንጻር ስነ ጥበብ ትጓዓዙ ካብ ወያነን ካብቶም ዳውን ዳውን ትኸፍኡ ግን እቶም ሕሉፋት ሃገራውያን ክትመስሉ፣ ባንዴራ ተኸዲንኩም ካልእ ተገዲልኩም ኣስማትኩም ክንዲ ገለ ኸውን ርእስኹም ከዓ ክንዲ ታኒካ ድኸውን። እዚ ነዚ ህዝቢ ከፊእዎ ኣሎ። ኣነ ብሊስታ ሒዘኩም ኣለኹ ንኩላኹም እቶም ከምኡ ትገብሩ። ካብ ፍጥረትኩም ግን ንሰራቂ ሰራቂ፣ ሰራቂ ብድሰርቆ የብሉ። ባዶ እኩብ እዮም ኣተሓሳስበኦም እምበር ንሓደ ስነ ጥበባዊ ስለምንታይ ኢኻ ትሰርቆ? እቶም እግዚኣብሔር ዝሃቦም በዚ ድሮን ድሮን ከይተረጋገፀ ንሓገዝ ተዋፊሮም። እቶም ስርቅን ምጥፍፋእን ሽርሕን ጉርሕን ኣመሎም ከዓ ድሮን ድሮን ካብቲ ዩቱብ ኣውፀውፅዮም ኣብ ናቶም ገፃት ፌስቡክ ጠቂዖም። ብሃገር ኣነ ግንባረይ ሒዘ ወሃብ እዮም ኢልካ ድፍክሩ፣ ድጭድሩ፣ ድፅሕፉ፣ ድምድሩ። ወላ ፌስቡክ ድጉዕሩ ሃገራውያን ተባሂሎም ዘይተኣደነ ሽም፣ ዘይተኣደነ ክብሪ፣ ዘይተኣደነ ክረኽቡ ብዘይረሃፁ። ስለምንታይ? ንሓስብ ዲና ቅድም? ነፍሲ ወከፍ ሰብ እኮ ናቱ ክብሪ ኣለዎ እኮ። ነፍሲ ወከፍ ሰብ እኮ ክነብር እኮ ርሂፁ እዩ ዝነብር። ሓረስታይ ኣብ ዕሩ ሒዙ ነዊቱ ሒዙ ክወፍር ከሎ ስነ ጥበባዊ እንኳ ነዚኣ እኮ ኩሉ ህይወት እያ እኮ እዚኣ። በዚ ዝፀሓፎ በዚ ዝደረሶ እንዳሓመየ እንዳስዋ ወይ ከዓ እንዳፅማቕ እንዳውዓለ ኣይኮነን እኮ ዝገብሮ። እንታይ ይመስል ህዝቢ ኤርትራ? መፅናዕቲ ከየፅንዐ እኮ ይግጥም ናይ ሓደ ስነ ጥበባዊ። እንታይ ይግብኦ ንህዝቢ ኤርትራ? እንታይ ይግባእ ነዚ ሃገር እዚኣ? እንታይ ይመስል ሕብረተሰብ? እዚ እኮ ክንደይ ከርተት እኮ እዩ ዝበሃል። እስኪ ገለ ካብቶም ሰረቕቲ ኣብዚ ፌስቡክ ዶ እስኪ ሓደ ሃይ በለኒ። ስለምንታይ ኢኹም ካብቲ ናቱ ቀዲሕኩም ሲ ኣብ ናትኩም ፖስት ትገብርዎ? ኣብ ናትኩም ፖስት እንድሕር ጌርኩሞ፣ ሰሪቕኩም ኣብ ናትኩም እንድሕር ጌርኩሞ፣ እዚ ሰብ እዚ እንታይ መኽስብ ኣለዎ? ንስኹም ከ ብደይ ረሃፅኩሞ ስም ክትረኽቡ፣ ብደይ ረሃፅኩሞ ከተኻዕብቱ፣ ኣታ ክንደይ ትነውሩ ኢኹም? ኣታ ክንደይ ትብዕልጉ ኢኹም? ኣታ ክንደይ ትሓንቁ ኢኹም? ኣታ ክንደይ ትሰንፉ ኢኹም? ካብቶም ኣብ ኤርትራ ዘለውስ ኣብዚ ከዓ ትሰርቁ? ካብቶም ኣብ ክርተት ዝብሉ ዘለውስ ክንዲ ሓገዝኩም ስርቂ? ዶስ ኣፍልጦ ስለ ዘይብልኩም? ሽም ብደይ ናትካ ይዕበን። ሽም ብደይ ናትካ ሞሳ ኣይትረክብን። ሄኖክ ብዘይ ናተይ ካበይ ምፅእ ሞሳ ክረክብ? ገጣሚ ኮንኩ፣ ደራሲ ኮንኩ፣ ዘያሚ ኮንኩ፣ ካበይ ምፅእ ኣነ ብደይ ናተይ ክረክብ? ስነ ጥበብና እንድሕር ንፈቱ ኮይንና ንዖም ክነማዕብል ንዖም ክንዕቢ እንድሕር ደሊና ሲ ስለምንታይ ኢና ካብቲ ናቶም ንሰርቕ? እስኪ መልስዎ። ቅድሚ ሕጂ እውን እኮ ተዛሪብና። ሕጂ ግን ብፅኑዕ ኢና ክንተሓሓዝ ደልየ ዘሎ። ስለምንታይ ካብቲ ናቱስ ኣብ ፌስቡክ ትገብሩ? ካብ ዩቱብ ኣውፂኹም፣ ካብ ዶኩሜንታሪ ኣውፂኹም፣ ካብቶም ስነ ጥበብ፣ ካብቶም ፊልም ዝሰርሑ፣ ካብቶም ገለ፣ ስለምንታይ ኣብቲ ናትኩም ዌብሳይታት ወይ ፔጃት ስለምንታይ ካብኡ ንሳቶም ዘይብሉ ትወስዱ? ሼር ተበልኩሞ ፅቡቕ፣ ትተሓባበርዎ፣ ተባዝሕዎም ኣለኹም። ኣብኡ እንድሕር ኣትየ ግን ኣብቲ ናቶም እዩ ዝወስደኒ። ኣብቲ ናቶም ቪውስ ገብር፣ ላይክ ገብር፣ ሳብስክራይብ ትገብር ከዓ ሞራላዊ ደገፍ ከዓ ፅሕፍ። ዝጎደለ ዘሎ ከዓ ርእይቶ ይፅሕፍ። ካብኡ ሓለፈ ተረፈ ግን ነዚ ለይትን ቀትርን ዝወፀስ ኣብ ስርቂ ትቀዳደሙ። ሃገራውያን ክንስኹም ትሕቲ ሃገራውነት ኣተሓሳስባ ትውንኑ። ነቶም ትሕቲ ሃገራውነት ኣለልኩም ትዝምሩ ካባኹም ዝኸፍእ ታሪክ ዘሎ ኣይኮነን። ቅድሚ ሰብ ግንባር ደዲ ኣደነ ስማት ከዓ ንሕና ደቂ ህግደፍ፣ ንሕና ህግደፍ፣ ንሕና ገለ፣ ንሕና ገለ ኢልኩም ከዓ ዘይተኣደነ ባንዴራ ተኳሒልኩም፣ ዘይተኣደነ ናይ ውርዙይነት ቃላትኩም ዝመልኦ ሕሉፋት ሃገራውያን ትመስሉ። ኣነ ኩሉ ግዜ ዘተሓሳስበኒ ነገር እዩ ኣሎ። ንምንታይ ኢኹም ደይ ናትኩም ገንዘብ ትሰርቁ? ንምንታይ ኢኹም ደይ ርእስኹም ርእሲ ናይ እንዳ ሰብ ጌርኩም ክትነብሩ ትደልዩ? ብርእሲ ደቂ ሰባት ርእስኹም ክትዕብዩ፣ ብስም ደቂ ሰባት ስምኩም ክትዕብዩ። ወረ ግደፍዎ፣ ኣታ ሕፈሩ ቅድም። ብዘይ ደሞዝ ንመስዋእቲ ዝቀዳደም ኣሎ ኣብቲ ግንባር። ብዘይ ደሞዝ ስነ ጥበባውያንና ከርተት ዝብሉ ዘለዉ ስጋዕ ሕጂ። ስነ ጥበብ ሓይሊ እዩ። ግን ግደፉ፣ ለብሙ። ወያነ ሰሪቖም፣ ወያነ ሰሪቖም፣ ተቋመርቲ ዳውን ዳውን ኢሎም። ኣነ ካብዚ መርገፂ ናተይ ኣነ ሕሉፍ ሃገራዊ ምዃን፣ ነቲ ትሕቲ ሃገራውነት ዘለዎ ንዕኡ ጥራሕ ምድሃል፣ እስኻ ከ እንታይ ኢኻ ትገብር ዘለኻ? ባንዴራ ሒዝካ ምስዕሳዕ ኣይኮነን። ምሉእ መዓልቲ ብዛዕባ ህግደፍ ክትጽሕፉ ትውዕሉ፣ ሓንቲ ዝወጸትካ ኣብ ስርቂ ከኣ ትቀዳደሙ። ስለምንታይ? ነዚኣ ኣብ ናቱ፣ ነዛ ሕጂ ከርእየኩም እየ ነዚኣ። ስምዕዋ ጥራይ ናይ ሎማዓንቲ ጥራሕ መታን ክትኣኽለና፣ ናይ ሎማዓንቲ ጥራይ ክትሰምዕዋ። መስተውዓልቲ ክትኮኑ ስም ምጠቐስኩ፣ ግን ኣብቲ ናቶም ደረጃ ወሪደ ቀልጢፉ ከኣ ስለ ዘይርድኣኩም። ክስቶን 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 ምበልኩ፣ ግን ኣይርድኣኩምን እዩ። ከም ዝጸላእክዎም ግን ክመስሎም፣ ከም ዝቐናእኩሎም ክመስሎም፣ ከምኡ ኣይኮነን ግን ናተይ። ኣነ ብሃገራዊ ባህሊ፣ ብታሪኽ፣ ብስነ ጥበብ፣ ብኹሉ ነዛ ሃገር እዚኣን ነዚ ህዝቢ እዚኣን ዓቕመይ ከበርክተሉ ኣብዚኣ ኮፍ ኢለ ኣለኹ። ዘጉደለ ኣጉዲልካ ክብሎ፣ ዝወሰኸ ወሲኽካ ክብሎ፣ ጽቡቕ ዘለኻ ጽቡቕ ክብሎ መሰል ኣለኒ። ቀልጢፉ ዝርድኦ ግን ኣይኮነን እዚ ሕብረተሰብ። ቀኒእሉ እዩ። ቀኒእኻሉ፣ እንታይ ኢኻ ክቐንኣሉ ኣነ? ኣነ እኮ ነብሰይ መሪጸ ኣብ ዓዲ ጓና ሰፊረ እናሰፈርኩ ከለኹ ኸኣ ተገምጢለ ኣነ ካብ ሰባት ክቐንእ ኣነ እንታይ እሞ ከቕንኣኒ? ደይሰርቕ ከምቲ ናቶም ሰራቕቲ ኮይነ። እናሰረቑ ትም በል እንድሕር ኮይኑ ኸኣ ካልእ ሕቶ እዩ። ካብ መን ኢኻ ትሰርቕ ዘለኻ? እቲ ዝገርመኩም እዚኦም ኩሎም ባዶ እኩብ ኣብ ናይ ወያነ ኣትዮም ሓንቲ ነገር ሰሪቖም ሓንቲ ነገር ንወያነ ተዛሪቦም ኣይፈልጡን እዮም። ሳላ ቴክኖሎጂ ምስ ኩሎም ኣለና ግን የለን። ኣብ ኣሕዋቶም ክጎድኡ፣ ኣሕዋቶም ቁልቁል ኣፎም ክደፍኡ፣ ኣብቲ ቀትሪ ክኸውን ከሎ ኸኣ ልክዕ በቃ ህግደፍ ተባሂሎም ባንዴራ ተኸዲንካ፣ ማልያ ተኸዲንካ፣ መን ከማይ ኣነ ኣባል YPFDJ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣብ ስርቂ ተዋፊርካ፣ ኣብ ሎቕመጽመጽ ተዋፊርካ ንምንታይ? ግደፉ። ኣነ ናይ ብሓቂ ዒብ እዩ። ነውሪ እዩ ከማን፣ ሓይጣት እዩ። ደይ ርእስኻ ኣይስረቕን እዩ። ደይ ገንዘብካ ኣይስረቕን እዩ። ደይ ናትካ ኣይትመነ፣ ምሽ ዶ ክትወስዶ? ኣይትመነዩ። እንታይ ከም ዝጎድእ እንድሕር ዘይትፈልጡ፣ ዕጸዎ እቲ በሻት ናትኩም። እንድሕር ዘይትፈልጡ፣ ተጋግየ ዝብለኒ ሰብ እንተሎ፣ ነዚኣ ሎማዓንቲ ደሙ ዝመውት፣ ነዚኣ ሓመዱ ዘሸውት፣ ንሓመድ ዝመውት። ጸዋር ኣደራዕ ጸላም ኣፍሪቃ፣ ሞዴል ዘቐበለ ክትምሕደር ብደቃ፣ እዝኒ ጻዕዳ ዓለም ዝኸፈተ ሳንቃ። ኣነ ንስኹም ዶ ነምጽኦ ነዚ ቃል እዚ? ነዚኣ ሎማዓንቲ ወጺኣ፣ ሎማዓንቲ እቶም ዝሰረቕኩም ጥራይ ክንደይ ኣለኹም? ናይ ካልእ መዓልቲ እስኪ ንግደፎ፣ በዚኣ ጥራይ ንኺድ እስኪ። ክንደይ ኣለኹም ዝሰረቕኩም? እቶም ሃገራውያን እየ ዝብል ዘለኹ ኣነ። ብስም ሃገር ክትግዕሩን ክትግዕራን ትውዕላ ትውዕሉ፣ ቆቆሪጽኩም ኣብ ናትኩም ጌርኩሞ ዘለኹም። ብምልእቲ ሓፍ ኣቢልኩም ከኣ ኣብ ናትኩም ፔጅ ጌርኩም ኣለኹም። ኣብ ላዕሊ ከኣ ፈተውቱ ትመስሉ ኢኹም። ፈተውቲ ኣይኮንኩም ንስኹም፣ ጸላእቲ ኢኹም። ቀተልቱ፣ ሰረቕቱ፣ ዘመትቲ ኢኹም። ንምንታይ ከ ሞጎሳ ከምዚ ናይ ወያነ ትምጉሱ ኣብ ላዕሊ? ከም ኣወል ስዒድ ስነ ጥበባዊ ፈትወካ ኣፍቅረካ ትፈትዎ? እናሰረቅካ ገንዘቡ፣ እናሰረቅካ ረሃጹ ትፈትዎ? ከመይ ጌርካ ትፈትዎ? እንታይ ፍትወት እንታይ ማለት እዩ? ተኽኢልካ ሓግዞ ገንዘብ። ስነ ጥበብ ክዓቢ፣ ታሪኽና ክስነድ፣ ባህልና ክስነድ። ኣይከኣልካን ንምንታይ ኢኻ ትሰርቕ ኣብ ናትካ ፔጅ ትገብሮ? ዶስ እዚ ፌስቡክ ሲ ሰብ ዘይፈልጠኩም ኢኹም ትመስሉ፣ ንስኹም ጥራይ ፈላጣት ትመስለኩም፣ ንስኹም ጥራይ ሃገራውያን ትመስለኩም። ካብ ሓመማ ሓኸለ ምውፃእ ትፈልጥዎ ዶ? ሃገራዊ ኢለ 24 ዝገዓረ፣ ኣነ ጻድቕ ኢለ 24 ዝገዓረ ሸይጣን መን ኣምነኩም? ስራሕ ሸይጣን እናሰራሕኹም፣ ስራሕ ሰረቕቲ እናሰራሕኹም፣ መን ከማና ኢልኩም ከኣ ብዛዕባ ህግደፍን ብዛዕባ ገለገለ እንታይ ወሪድዎ ህግደፍ? ህግደፍ ሎቕማጽ ከምዚ ናትኩም ኣይኮነን፣ ሎቕመጽመጽ ኣይብልን ህግደፍ። ህግደፍ ሓደ ተሪር መርገጺ ዘለዎ ንዓይ ዘይባህሪኡ ኣነ ዘይባህሪኡ፣ ሓወይ ሓብተይ ዝባህሪኡ፣ ንስኻ ሕለፍ፣ ንስኻ ክጽናሕ ኣነ ክሓልፍ፣ ንስኻ ተዓንገል ኣነ ክጠሚ፣ ንስኻ ርወ ኣነ ክጸምእ ድብል እዩ ህግደፍ። ህግደፋውያን ተባሂልኩም ንሕና ደቂ ሃገር ንስኻትኩም ነዚ ክትውቅጡ ክትጽሕፉ ኣብ ናታትኩም ፔጅ ሰሪቕኩም፣ ንስኹም ሃገራውያን ኣይኮንኩምን። እቶም ትሕቲ ሃገራውነት ኢልኩም ትጸርፎም፣ ኣነ ዝኾነ ኤርትራዊ ደይጸልእ ካብዚ ተበጊሰ እየ። ነናቱ ኣለዎ ሰብ። እቲ ዝኸፍአ ኩሓሊ መሲሉ መንቆር። እቲ ዝኸፍአ ኩሓሊ መሲሉ ደንቁረካ ተዘይኮይኑ፣ ዓዲ ዓዲ ኣነ ለውጢ ደልየልኩም፣ ንዕኦም ከ ዓይንኹም ክተንቁሮም ቁልቁል ኣፎም ክትደፍእዎም ትውዕሉ። ሓንሳእ ምስ ድሙ፣ ሓንሳእ ምስ ከልቢ፣ ሓንሳእ ምስ ገለ ኢልኩም ክትጸርፍዎም ትውዕሉ። እሱ ይኮነን እቲ ሓቂ። እቶም ሰረቕትን ሸፋጡን ናይዚ ፌስቡክ ንምንታይ ኢኹም ጠጠው ዘይትብሉ? ጎረረና ነቒጹ። ኣነ ክንደይ ግዜ ዝዛረብ ብዛዕባ እዚ? ንሓንቲ ስነ ጥበብ ክሃንጽ ለይትን ቀትርን ዝጸዓረላ ኣብቲ ናቱ ኸይድካ ላይክ ሳብስክራይብ ኣክንዲ ምግባር ሰሰሪቕካ ኣብ ገጻት ፌስቡካ ፔጃት ናትካ ስምካ ከተዕቢ፣ ከምዛ ደርፊ እዚኣ ድፈትዋ የለን፣ ከምዚኣ ዜማ እዚኣ ድፈትዋ የለን፣ ከምዛ ግጥሚ እዚኣ ድፈትዋ የለን። ኣታ ጅግና ስኻሲ ኣነስ ከምዚኣ እስኪ ከምዚኣ ግበሩ። እንታይ ኢኹም ንስኹም? ንመን ኢኹም ተሽኩዑ? ንወዲ 80፣ ንወዲ 70 ዕድሚኡ ዝእኸለ ወይ ዘይተወልደ ቆልዓ ወዲ 7 ወርሒ፣ 8 ወርሒ ንኸምኡ ክትቁሽሹ ትኽእሉ። ብትግርኛ ዝዓበየ፣ ብትግርኛ ዝተምሃረ፣ ካብ ሃመማ ሓኸለ ዘውፅእ ብትግርኛ ግን ክተሽኩዕዎ ኣይትኽእሉን። ካልእ ግዜና ዓጢጥና፣ ካልእ ግዜና ጸቢብና እንተዘይኮይኑ፣ መጽመጽ ብሰረቕረቕ ኣብ ባይታ ኣይኮነን፣ ኣብ ፌስቡክ ኣብ ባይታ ክተሽኩዕ ኣይትኽእልን። ስለምንታይ ኢና ግን ኣእዳውና ጣሚርና እቶም ንርኢ ኸኣ ጥራይ ብሕሜታ ንሓልፍ? ኣብቲ ናቶም ድሕሪ ሪኢኻ ኣየወ ኣየወ ኢልኩም ኣብቲ ናቶም ኮሜንት ትጽሕፍሎም ኣብቲ ገጻት ፌስቡክ። ካብቲ ሰራቒ፣ ካብቲ ሌባ ዝተቐባሊ ሌባ። ሸር በላ። ኣብቲ ዩቱብ ናትካ ኺድ ርእይቶ ናትካ ሃባ። ላይክ ሃቦ፣ ሳብስክራይብ ሃቦ። ገንዘብ ከም ዝኸፈልካ ጌርካ ሕሰብ። እዚኣ ዓባይ ሓገዝ እያ። ዓባይ ሓገዝ እያ። ስለምንታይ ንሳቶም ኣብኡ ትብሉ? ህድሞና ኢንተርታይመንት ድብል ናቱ ገይሩ ኣሎ። ካብቲ ናቱ ውፂኹም ንስርቂ ክትቀዳደሙ 24 ሰዓት ግን ኣብቲ ፌስቡክ ኣለኩም ትሪኡ። ኣብ ናቱ እንድሕር ዘይወስደኩም ኩሎም ቀጠፍቲ እዮም። ኩሎም ሰረቕቲ እዮም። ሸፋቱ ናይ ፌስቡክ ይበሃሉ እዚኦም። እሞ ሸፋቱ ብሃገር ፈተውትኻ እዮም ዝመስሉ። ቀተልቱ፣ ሓረቱ፣ ሰረቕቱ፣ ዘመቱኻ እዮም። ብኸመይ ኢኹም ትፈትውዎ ነዚ ሰብ እዚ? ብኸመይ ኢኹም ክትሕግዝዎ? ስለ እንዳሰረቕኩም፣ ደይ ርእስኹም ሰሪቕኩም ኣብ ናትኩም ጌርኩም ስምኩም ክትዕብዩ፣ ትካልኩም ክትዕብዩ። ኣታ ክንደይ ትብዕልጉ፣ ኣታ ክንደይ ትሰንፉ፣ ኣታ ክንደይ ትሓምቁ። ኣታ እንታይ ዓይነት እዚ ተወሊዱ ዘሎ ሕብረተሰብ ናትናስ ካብ መን እዩ ተወሊዱ? ካብዚ ንዓይ ገዲፉ ደይኮነስ ንዓኻ ድብል ህዝቢ ድዩ ተወሊዱ? ካብዚ ጌርና እምበር ጌረ ዘይመስል ህዝቢ ድዩ ተወሊዱ ድብል ህዝቢ ድዩ ተወሊዱ? ኣነ ግርም ይብለኒ። ኣነ ድንጽው ይብለኒ። ኩሎም ስነ ጥበባውያን ናትና ከምዚ ሰብ ክነብር ድሓርስ ዝሽቅጥ ከምኡ እዮም። ንዕኦም ሞሶኦም ከኣ ዝኸፍሎም ሰብ ኣሎ የለን። መንግስቲ ኣይከፍሎም፣ ምምሕዳር ኣይከፍሎም። ተረኺቦም ንዓኣ ሸጥዋ ተተኸይዳ ዕዳጋ ጽቡቕ ተዘይኮይና ሓቕሚ የለን ጠጠው። ኣብ ስርቅን ምጥፍፋእን ዝተዋፈርኩም ኤሪትራውያን ከኣ እቶም ወያነ ወሲዶሞ ስነ ጥበብና ሰሪቖሞ እንዳበልናስ ተገምጢልኩም ካብ ወያነ ካብዞም ዳውን ዳውን ዝብሉ ትኸፍኡ እቶም ሃገራውያን ተባሂልኩም ካራባታ ባንዴራ ትኽደኑ ትቑነኑ FDJ ትኽደኑ ኣብ ቅድሚ ሰብ ተሰሪዕኩም ትሰኣሉ ማፍያ ናይ ፌስቡክ ንስኻትኩም ቅድም ስማት ክጽዋዕ ደልን እየ። ሕሉፋት ሃገራውያን ክትመስሉ ግን ሕሉፋት ሰረቕቲ ናይ ማስ ሜድያ ኣንጻር ናይ ስነ ጥበባውና ትጓዓዙ፣ ኣንጻር ሃገራውነትና ባህልና ትጓዓዙ። ደይረሃጽኩሞ ክትበልዑ ክትዘምቱ፣ ደይረሃጽኩሞ ከዓ ቆቆሪጽኩም ኣብኡ ንዕኡ እንዳወሰድኩም ነቲ ስነ ጥበብ ተጓድሙ። እንድሕር ዘይትፈልጡ ኮንኩም እቲ ገጻት ፌስቡክ ዕጸው። ኣይትሸቅጡ ብስነ ጥበብ፣ ኣይትላገጹ ብሃገር፣ ኣይትላገጹ ብባህሊ፣ ኣይትላገጹ ብዜጋታትኩም። ኣይፈልጥን እየ ዝብለኒ ሰብ የለን። እናፈለጠ ዝጽየቕ ዘሎ ግን ንዕላምኡ እዩ። ንሃገር ኣየገድሶን እዩ፣ ንዜጋ ኣየገድሶን እዩ፣ ንባህሊ ኣየገድሶን እዩ። የገድሰኒ እዩ ዝብል ሰብ ተሎ ግን ከምዚ እናገበርካ ኣይግድሰካ እዩ። ሸቐጥ እኮ ብዙሕ እዩ ዘሎ። ኣብዚ ፌስቡክ ሸቐጥ መሊኡ እዩ። ተደሊኻ ምስ ቻይና ማሕበር እቶ፣ ተደሊኻ ምስ ኣሜሪካ ማሕበር እቶ፣ ተደሊኻ ምስ ስነ ጥበባውያን ማሕበር እቶ። ደስ ዝበለካ ትካል ክትከፍት ትኽእል ኢኻ። ትካል ናይ ዝረሃፁ ናይ ድኻታት ገንዘብ ክሰርቕ ዝዘምት ናይ ድኸርተት ድበሉ ግን ኣበይ ኢኻ ክትበፅሕ? ኣይኮነን ክትበልዖ ክትነውሕ ካብቲ ዘለኻዮ ኣይትብገስን። ክብሪ ክትረክብ ስትረፍ ስምኩም ስም ኣኽላባት እዩ ክኸውን። ምኽንያቱ ሰራቂ ክብሪ ሰሪቑ ገንዘብ ክበልዕ ኸውን፣ ሓስዩ ላዕሊ ዘሎ ሰብ መስሎ ኸውን፣ ዝፈልጦ ምስ ረኸበ ግን የለን። ወዲ ዓዲ ኣሎ ዶ ክሕሱ እዩ? ኩልኹም እዞም ኣብዚ ዘለኹም ማፍያ ናይዚ ስነ ጥበብ ተዋፊርኩም ዘለኹም ካብኡ እንዳቆረፅኩም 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 ዘይተኣደነ ስማት ክትረኽቡ፣ ዘይተኣደነ ኣንነት ክትረኽቡ ኣብ ገጻት ፌስቡክ ናትኩም ንስነ ጥበብና ንብል ቁልቁል ኣፉ ትደፍእዎ ኣለኹም። ልቢ ግበሩ። ብሓቂ ልቢ ግበሩ ዝብለኩም። ኣይትዓሹ። ክትሰርቁ ተደሊኹም ስረቁ፣ ዋላ ብኣካል ገዛ ገዛ ከይድኩም መፋትሕ ሓዙ። ናይ ኣሰብኡት እዩ፣ ዋላ ተተኣሰርኩም ብኡ ጌርኩም ትፍረዱ። ናይ መሳኺን ገንዘብ ግን ኣይትስረቁ፣ ሓዊ ከይከዓወኩም። መሳኺን እዮም እዚኦም፣ ሓግዝዎም። ካብኡ ውፂኹም ግን ናብኡ ይትውሰድዎ። ዕላምኡ እንታይ እዩ ግን? ኣነ ንተኸታተልቲ ክበኩም፣ ሕጂ ኣነ ምናልባት ንሰብ መታን ክመቅር ሃይበሉኒ። እንታይ እዩ ዕላምኡ? ገለ ካብኦም ከዓ ብዘይፍላጥ ተኾንኩም ከዓ ክሰምዓኩም። ንምንታይ ኢኹም ከምኡ ትገብሩ? እቶም ከምኡ ጌርኩም ዘለኹም ሃይበሉኒ፣ ኣነ ዕድል ንዓኹም ክበኩም። ምኽንያቱ ዘይትፈልጥዎ ነገር ከይህሉ፣ ዘይትፈልጥዎ ተኾንኩም ክነፍልጠኩም። ስለምንታይ እዩ ካብኡ ዝቕዳሕ ዘሎ? ስለምንታይ ቀዲሕኻ ኣብ ናትካ ኮፒ ጌርካ ትወስዶ ዘለኻ? ስለምንታይ ኣብ ናትካ ስም ፔጅ ትገብሮ ዘለኻ? ስለምንታይ ናብቲ ናቶም ትካል ከም ዘይከይድ ትገብሮ ዘለኻ? እንታይ እዩ ዕላማኻ? ኣብዚኣ ንዓኹም ዕድል ክበኩም ነዞም ተኸታተልቲ። ኣነ ክንደይ ዓመት እየ በኺየሉ እዚ፣ ኣነ ክንደይ ዓመት እየ ነቢዐሉ ነዚ ጉዳይ እዚ፣ ክንደይ ዓመት እየ ፅዒረሉ። ከም ፅልኢ መስለኩም ግን ኣስማት ስለ ዝገልፅ ኣነ ኸዓ ከም ፅልኢ መስለኩም፣ ከም ቅንኢ መስለኩም። ኣነ ንሰብ ቀኒአሉ ይፈልጥን። ዋላ ሰማይ ጠቀስ ፈላሰ ተሎ ሓንቲ መዓልቲ ብዛዕባ ሓሲበ ይፈልጥን እያ። ኣነ ግን ሓደ ንፁር ዕላማ ኣለኒ። እዚ ሜድያ እዚ ንዘሎ ጉድለት፣ ንዘሎ ኣወንታ ኣብ መንጎና ይኹን ኣብ ልዕሌና፣ ኣብ ውሽጢ ሃገራውያን ይኹን ዋላ ኣብ ትሕቲ ሃገራውያን፣ ኣብ ውሽጢ ጎረባብትና ይኹን ዝግበር ዘሎ ሃስያ ግን ከቃልዖ ግን መሰል ኣለኒ። ግቡእ እዩ፣ ሓላፍነተይ እዩ። ኣነ ቀኒኤ፣ ኣነ ገለ፣ ኣነ ገለ ኢለ ግን ኣይኮንኩን። ሰብ ክሰርቕ እንድሕር ኮይኑ፣ እቲ ዝሰርቆ ክፈልጥ ኣለዎ። ካብ መን ኢኻ ትሰርቕ? ዝገርመኩም ከ ኩላኹም ከ ወኻሮ ምዃንኩም ናይ ሰብ፣ ናይ ጸላእትኩም ከ ኣይትሰርቁን ኢኹም። ብዘይካ ናይቲ ምስኪን ህዝቢ፣ ብዘይካ ናይቲ ኣብቲ ቴክኖሎጂ ደየለ፣ ንዕኡ ተጠቒምኩም ቴክኖሎጂ ንስኻትኩም 24 ሳላ ቴክኖሎጂ ሓንጎልኩም ንስርቂ ኣዋፊርኩም፣ ሓንጎልኩም ንቕጥፈት ኣዋፊርኩም። ግን ንምንታይ? ንምንታይ? ሕሉፋት ሃገራውያን ክትመስሉ ሲ ኣብ ናትኩም ዶኩሜንታሪታት እቲኹም ሰባት ክትዕንዉ፣ ሃገር ክትዕንዉ፣ ሃገር ደኣ እሞ በጀካኹም መን ደዕንዋ ኣሎ? እስኪ ካብዚኦም ዳውን ዳውን ትብሎም ከምኡ ድሰርቁ ኣለዉ? እንተልዮም ከ ካባኹም እንታይ ይፈልዮም? እቲ እሶም ዝዛረብዎ ዘለውስ ብኣፎም ሕራይ ለውጢ ደሊና በሉ። ንስኻስ ለውጢ ደሊኻ እንዲኻ መጺኻ። ካብኦም ዝፈልየኩምስ እንታይ እዩ? ኣንጻር ሃገራውያን ትጓዓዙ እንድሕር ኮንኩም፣ ኣንጻር ስነ ጥበብና፣ ኣንጻር ባህልና፣ ኣንጻር ታሪኽና እኮ ኢኹም ትኸዱ ዘለኹም። ሓደ ሰብ ንፉዕ ወፂሱ ንዕኡ ሞራላዊ ደገፍ ኣብቲ ናቱ ከይድካ ክንዲ ምሃብ፣ ክንዲ ሳብስክራይብ፣ ክንዲ ላይክ ምሃብ፣ እሲ መሊስካ ካብኡ ሰሰሪቅካስ ኣብ ናትኩም ገጻት ትእቱ። ዓገብ። ናይ ብሓቂ እየ ዝብለኩም፣ ዓገብ። ዓገብ። ትጋገዩ ኣለኹም። ልቢ ግበሩ፣ ለብሙ። ነውሪ ስራሕ ኢኹም ትሰርሑ ዘለኹም። ኣነ ዋላ ሓንቲ ካብዚ ንላዕሊ ዝብለኩም የለን። ምናልባት ትብልዎ ነገር ተሎ ግን ኣነ ነዞም ስነ ጥበባውያንና ኩሉ ግዜ እንድሕር ኣብዚ ማስ ሜድያ ኣቲኻ ካብ ስእልታት ናትና ዶኩሜንታሪ ካብ ኣርካይቭ ወፂኡ ዘይተኣደነ ሕብሪ ምግባር፣ ዘይተደልየ ኣስማት ናትካ ምፅሓፍ፣ ኣነወርቲ ስራሕ ኢኹም ትሰርሑ። ኣንጻር ቅርስና ትጓዓዙ፣ ኣንጻር ስነ ጥበብ ኩሉ ህይወት ናይቲ ሃገር ትጓዓዙ። 40 ዓመት ዝተዓቀበ ስእሊ ስም ናትካ ትፅሕፈሉ። ኣታ ክንደይ ከትደፍሩ ኢኹም? 40 ዓመት ዝተቐመጠ ከመይ ዝመሰለ ሕብሪ ትውስኽሉ? ገነት ዘለዎ ትቕድሚኡ ገነት ነይሩ እቲ ግዜ እቲ። እንታይ ዓይነት ስእሊ ኢኹም ትስንዱ ዘለኹም? ከምታ ዘላታ ዘይተቐምጡ። መን እዩ ኤዲት ኣይትገብሩን ኢኹም ኢልኩም? ንስኻትኩም ብኢድኩም ሲ ሓንጢጥኩም ኤዲት ክትገብሩ ዓቕሚ ዘይብልኩም? ሳላ ቴክኖሎጂ ዝመፀ ኣፕስ ኣምፃ ኣቢልኩም ንዐን ኤዲት ጌርኩም ንፉዓት ትመስሉ። ንፉዓት ስራሕ፣ ንፉዓት ሓንፀፅትን ንፉዓት ቀየርትን ቅርሰና ዘለኩም ትመስሉ። ከምኡ ግን ኣይኮነን። ቴክኖሎጂ ምፅኦይ ኣፕስ ኣምፃ ኣቢልካ እንተደሊኻ ሕብሪ ክትውስኸሉ፣ ንምንታይ ግን ሕብሪ ትውስኸሉ? ስም ኣይትጽሓፉ፣ ሕብሪ ኣይትጽሓፉ፣ ከም ዘለዎ ንመጻኢ ወለዶ ቅርስና እዩ። ጸዋግ ግዜ ነይሩ። ኣብቲ ጸዋግ ግዜ ኸኣ ጽንኩር ኩነታት ነይሩ። ኣብ ገጾም ኣሎ። ገጾም ንምንታይ ካልእ ሕብሪ ትሕውስሉ? ተጋዳላይ ከምቲ ንስኹም ትገብርዎ ኣይኮነን። ኣነ ንኹሉ ሰብ ኣይኮንኩን ዝብል ዘለኹ። ነቶም ኣንጻር ቅርስታትና ትጓዓዙ ዘለኹም ኤሪትራውያን እየ ዝብል ዘለኹ። ነቶም ኣንጻር ቅርስታትና። ወያነ ሰሪቖሞ ኢልኩም ኡይ ትብሉ። ካብ ወያነ ዝሰርቕዎ ንስኹም ተባላሽዎ ይበዝሕ። ወያነ ጸላእትና እዮም፣ ክሰርቅዎ ይኽእሉ እዮም። ስነ ጥበብና ወያነ ሰሪቖም ንብሉ። ንስኻትኩም ትሰርቅዎ ዘለኹም ብዓቢኡ ይበዝሕ። ዜማ ተሰሪቑ ዘይኮነስ ብቐንዱ ሰሪቕኩም ኣብ ናትኩም ጠቕሚ፣ ኣብ ናትኩም ረብሓ፣ ኣብ ናትኩም ላይክ፣ ኣብ ናትኩም ሳብስክራይብ፣ ኣብ ናትኩም ኮሜንት ትእትውዎ ዘለኹም ሰባት ኣለዉ። ሰብ ተዛሪብዎ እንድሕር ሰብ ዘይሰምዕ ኮይኑ ናይ ኣእምሮ ጸገም ኣለዎ ክትብል ትኽእል ኢኻ። ግን ንምንታይ ኢኹም ከምኡ ትገብሩ? እስኪ ንምንታይ ወረ? ስለምንታይ ኢኹም ትገብር? እስኪ ሓሳብኩም ሃቡ። ንምንታይ ኢኹም ከምኡ ትገብሩ? ኣብዚ ፌስቡክ ክትፍለጡ ትመፁ ንምንታይ ኢኹም ከምኡ ትገብሩ? ፌስቡክ እኮ ፈላጥ ክትከውን ኣይኮነን ዘድልየካ ኣብዚ ማስ ሜድያ። ባ ተፈላጢ ክትከውን፣ ፈላጥ ክትከውን ጸዓር፣ ኣንብብ፣ ንታሪክካ ፍለጥ። ካብ ሎቕመጽመጽን ስርቅን ተኣለ፣ ካብ ሓሶትን ቀጠፍጠፍን ተኣለ፣ ካብ ኣነ ኣነ ምባል ተኣለ። ንዓቕምኻ ግን ንእሽተይ ኣበርክት። እቶም ኣይጽሕፉ ኣይብሉ ዝከታተሉ ዘለዉ ይበልጹ ካብቶም ዝጽሕፉ። በዚ ሓደ ጽቡቕ ሃገራውያን ትመስሉ፣ በዚ ሓደ ኸኣ ዘይትፈልጥዎ ነቲ ሰብ ከኣ ስም ብላዕሊ ኣየ ወዝሲ፣ ኣየ ጅግና ገጣሚ፣ ኣየ ጅግና ከምዚ፣ ኣየ ከምዚ፣ ኣየ ከምዚ ትብሎ። እቲ ናቱ ስነ ጥበብን ሓንጎሉን ከኣ ሰሪቕኩም ኣብቲ ናትኩም ትገብሩ። ዋላ ኣይትርብሕሉ፣ ስርቂ ስርቂ። ሰራቒ ዝጠቕሞን ዘይጠቕሞን ንእግሪ መገዱ እንዳሰረቐ እዩ ዝኸይድ። ዝጠቕመኩም ዘይጠቕመኩም ሰብ ሰሪቕኩም ኣብቲ ገጻት ፌስቡክኩም ከብሒ ኣብኡ ኸኣ ትልጥፍዎ ኣለኹም። እንታይ ዝገበሩ እዮም እቶም ረሃጽቲ? ካበይ ኣምጺኹሞ? እዚ እውን ንዓኹም ከም ሕቶ ክትምልስዎ ግና ከም ዘይትኽእሉ እፈልጥ እየ። ሰራቒ ዓቕሚ የብሉን ክምልስ። ሰራቕን ሓሳውን ኣብ ቅድሚ ሓቂ ጠጠው ኣይብሉን እዮም። ስለዚ ኣነ ምናልባት ኩሉ ግዜ ከም ተደጋጋሚ ንብሎ፣ ኩሉ ግዜ ንዛረቦ፣ ንሕናሲ መን ኢና ቅድም ደይንሓስብ? ኣበይ ናይ ሃገር ኢና ዘለና? ኣብ ቀዳማይ ዓለም ኣለና። ኣብ ቀዳማይ ዓለም ኣለናስ ኣብ ቀጠፍጠፍን ስርቅን ክንዋፈር፣ ኣብ ነንሕድሕድና ምውቕቓስ፣ ኣብ ነንሕድሕድና ምስርራቕ፣ ኣብ ነንሕድሕድና ንምንታይ ኢና ከምኡ ንኣቱ? ስለምንታይ ኢና? ናይ ዘመን ዘለዎ ነቲ ዘይብሉ እናሓገዘ ክኸይድ፣ ሞራላዊ ደገፍ እናሃበ ድኸይድ፣ ሓወይ ሓብተይ ዝብለሉ ዘመን። ኣነ ኣብ ዲያስፖራ ኮይነ ካብ ስርቂ ድዋፈር ተሓኒቐ ዘይመውት። ካብ ዘይገበርክዎ ሽም ክዕቢ ለይትን ቀትርን፣ ኣነ ከምዚታት ሎቕመጥመጥ ገለመለ፣ ኣታ ንምንታይ ኢኹም? ሰብ ስለ ዝሰረቐ ድሓልፈሉ ድመስሎ ኣሎ። ሰብ ሰሪቑ ሽሙ ስለ ዘዕበየሲ ዓቢ ሰብ ድመስሎ የለን። ርእስኻ ባምባ እንድሕር ኮይኑ ፈላጥ ንክትከውን ጸዓር እምበር ተፈላጢ ንክትከውን ዋጋ ዘሎ ኣይኮነን። ውዒሉ ሓዲሩ ኩሉ ግዜ ናትካ እንድሕር ዘይኮነ እቲ ምንጪ ኣብ መጨረሽኡ ተጓሒፍካ ኢኻ ባጎኒ ትድርበ። ስለዚ ኣብ ከምዚ ዓለም ኣቲና ዘለና ግን ንሕና መጀመርያ መጀመርያ ዋልታ ስነ ጥበብና ክንከውን ኣለና። ዋልታ ዝኾነ ጸላኢ መጺኡ ከይበክሎ፣ ዝኾነ ጸላኢ መጺኡ ከይሰርቆ፣ ዝኾነ ጸላኢ መጺኡ ኣብኡ ኣሽካዕላል ከይገብር ዋልታ ክንከውን ኣለና። 24 ዝረሃጽሉ ሙቭ ኮፍ ኣቢልካ ኣብ ናትካ ተሪኦ። ላይክ ሳብስክራይብ ሰብ ክርእየልካ ክሓድር ትደሊ። ኣብ ናትካ ቆሪጽካ ትእትዎ ነቲ ሙዚቃ። ረኣይዋ እማ እዚኣ ገይርዋ ከመይ እያ ደስ ኢላትኒ እዛ ደርፊ እዚኣ ክትስሕበኒ። እዚ ንትግራዋይ ክትቅሽሾ ትኸውን ወይ ዓሌት ትግራይ ተለካ እምበር ንትግርኛ ዝዛረብ ኤርትራ ኣነ ናይ ስነ ኣእምሮኣዊ ስንክልና ኣነ ናይ ብሓቂ እየ ዝብለኩም፣ ብፍላይ ኣብዞም ስነ ጥበባውያንናስ ሓገዝ ከማን ይግብኦም፣ ሞራል ከማን ይግብኦም። ተኽኢልናሲ ብኣካል ጥረ ገንዘብ ከማን ክንቦም፣ ወላ ንኸይዶም ናብቲ ሳሕል ከይዶም ዓቕሚ ተዘይብሎም ናብኡ መኸየዲ ንሕና ፋሲሊቲ ክነዳልወሎም ኣለና። ታሪኽና ኣብ ሳሕል እዩ ዘሎ። ታሪኽና ኣብቲ ግንባራት ኣሎ። ነዚኦም ሲ ባጀት ከማን ክንስልዓሎም ግባእና ብውልቅኹም ብማሕበር ክንሰርቕ፣ ካብዚኦም ኣብዚ ፔሻት ክንገብር፣ ካብዚኦም ዝበዝሕ ህዝብና ገርሂ እዩ። ከምዚ ሕጂ ዝረኣኹሞ ኣካውንት ከፊቶም ዘለዉ ኣወል ስዒድ ኢሎም ጎፋውንድሚ ዩኤል ሳምሶን ከፊቶም ዘለዉ ህዝብና ለዋህ ሪኢኹሞ ክንደይ ሽሓት ኣኪቦም ኣለዉ። ኣብዚ ኸኣ ብሽም ብዛዕባ ሃገር እንድሕር ተዛሪቡ ሄኖክ ሕሉፍ ሃገራዊ ዝመስሎም ሰባት ኣለዉ። ሄኖክ ቀጣፊ ተኾይኑ ቀጣፊ ኢኹም ክትብሉ ዘለኩም። ሓሳዊ ተኾይኑ ሓሳዊ። ሄኖክ ልኽብጥብጥ ዝበለ ተኾይነ ለኽባጥ ክትብሉኒ ኣለኩም። ስቕ ኢልኩም ደድሕረይ ፎሎው ኣይትግበሩ። መዐቀኒ ናትኩም ናይቲ ሓንጎል እዩ። ንዝኾኑ ነዚ ሶሻል ሚድያ ረኣዩ። ኣስማቱ ከክንዲ ገለ ኸውን፣ ኣብ ስርቅን ኣብ ቀጠፍጠፍን ኣብ ላይክን ሳብስክራይብን ተዋፊሮም ዝነብሩ ከኣ ኣለዉ። ሕጂ እዚ እንታይ እዩ? ሓደ እቲ መዐቀኒታት ናትና እዩ። ኣነ ኤርትራዊ ኣብዚ ደረጃ እዚ ክወድቕ፣ ኤርትራዊ ኣብ ከምዚ ዓይነት ክወድቕ ናይ ብሓቂ ትሓዝን እየ። እንታይ ክገብረልኩም እቲ ገንዘብ? ኣበይ ኢኹም ከ ትገብሩ? ከምዞም ሰረቕቲ ናይ ኣፍሪቃ መራሕቲ ማፍያ ተቐይርኩም ኣብዚ ፌስቡክ ግደፉ። ኣብ ከምኡ ኣይንእቶ። ናይ ብሓቂ ኣነ ምናልባት ኩሉ ግዜ ኣብዚ ካብቶም ዝውቀሱ እየ፣ ትም ኢሉ ዘይርእየና፣ ንሕና ላይክ ደይንገብር ዶ፣ ከምዚ ደይንገብር ገለ መለ፣ ኣነ ቀኒኤልኩም ኣይፈልጥን እየ፣ ክገርመኩም። ቢልዮናት ዶላራት ሒዙ ቅድመይ ሰብ ክቆጽር ኣነ ርእየ፣ ኣነ ቀኒኤ እውን ኣይፈልጥን እየ ካብ ፍጥረት ናተይ። ኣነ ደሓር ናብዚ መምጽኤይ ሽም ኣይደለኹ፣ ሽም ከዕቢ ደለኹ፣ ዓቕመይ ድርት እያ፣ ንእሽቶ እያ፣ ነታ ዓቕመይ ግን ናተይ ርእሰ ተኣማማንነት ኣለኒ። እታ ዓቕሚ ናተይ፣ ነብሰይ ክኢለ ክዛረብ ዝደሊ ሰብ እየ፣ ነብሰይ ክኢለ መልእኽተይ ቅልዕ ሓሶት ሎቕሞጥሞጥ ምሳይ ኣይሰርሕን። ካብ መን ከወዲ መን ኮይኖም? እታ ኣደ ሓደ ሓደ ዝኸፈለት፣ ኣደ 10 10 ዝኸፈለት ኣደን ኣቦን ወሊዶምሲ ኣብዚ ኤውሮጳ መፅየስ ካልእ ሰብ መሲሉ ሎቕሞጥሞጥ ክብል፣ ኣነ ከምዚ ክብል፣ ኣብ ሓሶት፣ ኣብ ሕሜታ፣ ኣብ ስርቂ፣ ኣብ ገለ ክዋፈር? ኖ። ኣየመልክዓለይን ከማን፣ ንዓይ ኣየኽብረንን ኣብ መጨረሻ። ሰብ ክብርታት ናቱ ስጋዕ መወዳእታ ባዕሉ እዩ ዝዕቅቦ። ኣነ ባዕለይ ተዘይዓቂበዮ፣ ኣነ ካብ ምስግና ይኹን ካብ ካልእ፣ ካብ ብርሃነ ወይ ካብ ተኽለኣብ ክጽበ ክብሪ እንድሕር ጽበ ኮይነ ዓሻ እየ። ክብርታተይ ምሳይ እዩ። ነፍሲ ወከፍ ሰብ ክብርታቱ ምስኡ እዩ። ክሳብ ዘሎ ሰንከልከል እንተዘይሉ፣ ሎቕመጽመጽ ክብል ወይ ከዓ ዕንቅፍቅፍ እንተዘይሉ፣ ክብርታት ናቱ ካብ መጀመርያ ስጋዕ መወዳእታ ምሳይ። ከኽብረካ ዝኽእል ከዓ ሃብታም ስለ ዝኾንካ ኣይኮንካን፣ ሓሳዊ ስለ ዝኾንካ ኣይኮንካን፣ ሰራቒ ስለ ዝኾንካ እዩ። ክብርታት ናትካ ድኸ ኣይትድከ፣ ኣነ ኣነ እየ። ኣነ ከብለካ ዝኽእል ግን ሓደ ኤርትራዊ መንነት ሓዝ። ኤርትራዊ መንነት ዘለዎ ብሎቕመጽመጽ ዘይፍለጥ እዩ። ኤርትራዊ መንነት ዘለዎ ሕኸኸኒ ክሓከካ ዘይብል። ኤርትራዊ መንነት ዘለዎ ኣነ ኣነ ዘይብል። ሓወይ ሓብተይ ዝብል እዩ። ንዘሎ ጽንኩር ኩነታትካ ብዓቕልን ብትዕግስትን መኪቱ ዝወጽእ እዩ። መሰረታዊ ዓወትካ ኣብ ዕላማኻ እንተኾይኑ ኸዓ ኣብ ሎቕመጽመጽን ረብሓን እንድሕር ኮይኑ ንሱ ካልእ ኸይድ። ተደሊኻ ኣብ ቻይና ኸይድ፣ ኡጋንዳ ኸይድ፣ ዋላ ደቡብ ሱዳን ኸይድ። ንሃገረ ኤርትራ፣ ንህዝቢ ኤርትራ ኸዓ ኣብዚ ሶሻል ሜድያ ኮይንና ሕሉፋት ቀጠፍቲ እንታይ ገበረ እቲ ህዝብና? ንምንታይ ኣብ ከምኡ ንዋፈር? ካብ ኩሉ ብፍላይ ንሃገር ዝጎድእ ስነ ጥበብ፣ ንሃገር ዝጎድእ ቅርሲ፣ ስእልታት ይኹን ካልእ ዶኩሜንታርታት ግን ኣይትጻወትሉ። ይሕትት እዩ እኮ ጽባሕ ንግሆ ዓዲ ምስ ኣተና ሕትት እዩ። ዘይሕትት ከይመስለኩም። ናቱ ዓንቀጻት ኣለዎ፣ ናቱ ኣለዎ፣ ጠልጠል የብለካ እዩ ብሕጊ። እዚ ፌስቡክ ከዓ ወዲ መን ከይብሉኒ ገለ መለ፣ ከምኡ ዝበሃል የለን ኣብ ቴክኖሎጂ። መን ድዩ ምሂዝዎ? ብሕቖኻ፣ ብመልክዕኻ፣ ብጫማኻ፣ ብቁልቁል ኣፍካ፣ ካብ ክዳንካ ስክሪንሽት ገይሩ ዘውፅእ ኣሎ። ምዕባለ እቲ ዘመን ኣበይ ኢና በፂሕና ዘለና ቅድም ፍለጥዎ። ተጠቀምቲ ፌስቡክ እንድሕር ኮይና ክንፈልጦ ኣለና ማዕረ ክንደይ ረቂቕ ምዃኑ። ስለዚ ኣነ ንዝኾነ እትን ኩስቶን ኩስቶን ክብል ኣይደልን እየ፣ ግን ኣብ ከምኡ ስርቂ ተዋፊርኩም ዘለኹም ክትፈልጥዎም ተደሊኹም ከዓ እቶም ገርሀኛታት ኣብቲ ፖስት ገይሮሞ ዘለዉ መእተው ኣወልዕዎም። ናበይ ክወስደኩም ይረኣይዎ። ኣብኣ ጥራሕ እንድሕር ኮይና ሰራቒ፣ ቀጣፊ፣ መደናገሪ፣ ቀሻሺ፣ መታለሊ። እታ ላዕለይቲ ጽሑፍ ግን ፈታዊኡ፣ ሓላይኡ መሲሉ እዩ ጽሒፉ ዘሎ። ኣብታ መወዳእታ ግን እታ ስርቂ ናቱ ትጸንሓኩም። ንኣፍልጦ መብርሂ ክኾነኩም፣ እቶም ዘይትፈልጡ ተኸታተልቲ ከመይ ገይሩ እዮም ሰሪቖሞ ድብል ዘሎ፣ ከመይ ገይሩ እዮም ሸር ኢሎሞ፣ ፖስት ገይሮሞ። ሸርን ፖስትን በበይኑ። ካብቲ ናቶም ወሲድካ ኣብ ናትካ ጥራይ እንድሕር ጌርካዮ ስርቂ እዩ፣ ቀጠፍጠፍ እዩ፣ ሎቕመጽመጽ እዩ። ነቲ ስነ ጥበብ ምጉዳል። ስለዚ ንሕና እዚ ሶሻል ሚድያ ኩሉ ግዜ ኣነ እንታይ እየ ዝብለኩም፣ 70 ካብ 100 ጓሓፍ እዩ። እዚ ከማን እንዳፈራሕኹ እየ ከምኡ ድብል። ኩሉ ሰብ ጽሉል እዩ ክትብሎ ትኽእል ኢኻ፣ ሓፊርዎ እዩ እምበር እየ ዝብል ኣነ ሓደ ሓደ ግዜ። ነቲ ዘይከውን ስቕ ኢሉ ፈለው ክገብር ትሪኦ፣ ንዘይከውን ክሰምዕ ትሪኦ። ሕጂ ናይ ምልክት ጽላለ እዩ። ጠቐስ ኣቢሉ ድቐትል መድሃኒት መጺእና ድኾን ኮይኑ ኢኻ። ንሓደ ሰራቒ ንፉዕ ንፉዕ ትብሎ፣ ዘይትፈልጦ እንታይ ከም ትገብር። ሕጂ ንኣብነት እዚኣ ዝብላ ዘለኹ ሎሚ ምሸት ኣምጺኣ ዘለኹ ውሑዳት ሰባት ፈሊጥኩማ ክትኮኑ ትኽእሉ ኢኹም። ክንደይ ግዜ እየ ንዓነ 2 ዓመት 3 ዓመት ተዛሪበሉ እዚ። ሕጂ ግን እስኪ መደምደምታ ክንገብረሉ፣ እስኪ መዕረፊ ክንገብረሉ ይኣክል። እስኪ እቲ ስርቅን ቀጠፍጠፍን ካብኡ ተውፅኦ ዘለኹም ጠጠው እስኪ በሉ። ረሃፁ እንዶ እንድሕር ክትህብትሙ ደለኹም፣ ክትፍለጡ ተደለኹም፣ ዘየምቲ ኩኑ፣ ገጠምቲ ኩኑ፣ ብረሃፅኩም፣ ብዛ ሓንጎል ናትኩም። ሽዑ ሃገራውያን ትኾኑ። መፅሓፍ እኮ እቲ ኣብ ውሽጢ ዘሎ ትሕዝቶ እዩ እምበር ብደገ ዘሎ እኮ ኣይኮነን። ስለዚ ኩሉ ግዜ ካብ ሃገራዊ ክትብል እንድሕር ኮንካ ሃገራዊ ሃገር ትሓቶ ረቋሒታት ከተማልእ ኣለካ። ሃገር ስርቂ ኣይትፈቱን እያ። ደይናትካ ረሃፅ ምብላዕ ኣይትፈቱን እያ። ኣብ ካርሸሊ እያ ትእትወካ። መእረሚ ቤት ዝበሃል ኣሎ፣ ኣብኡ ትኣቱ። ሕጊ ኣለኻ። ብፍላይ ኣብ ስነ ጥበብ ናይ ዘይኮይኖም እቶም ስነ ጥበባውያን እምበር ነቲ ሕጊ ይፈልጥዎ እዮም። ናይ ቴክኖሎጂ ፀገም ኮይንዎ ግን ስለ ዘይፈልጥዎ፣ ስለ ዘይርእይዎ፣ ስለ ዘይሰምዕዎ እንታይ ይገብሩ? ንስኻትኩም ሓራይፍ ሸቀጥቲ መሲልኩም ይኸውን። ሓራይፍ ምዕቡላት፣ ዋእ፣ መን ከማይ ኣሎ? ኣነ እኮ ኤዲት ገይረ ጣዕ ጣዕ ኣቢለ ከምዚኣ እየ ዝገብራ፣ ኣይትንገር እምበር ከምዚኣ ገይረ እየ ዝቕይራ ትብሉ። ነታ ኣፕ ሳውርድ ኣቢልኩም። እዚ ደኣ እሞ መን እያ? ሎሚ ኣደይታ ኣይትኽእሎ ሎሚ ኣብቲ ገዳም ዘላ። ሳላ ቴክኖሎጂስ ዘይክእል ሰብ የለን ሎሚ። ሕጂ ነዝን ከምዝን ግን ከም ናይ ሎሚ ምሸት ከም ብዛዕባ ደይ ናትካ ዝረሃፅካሉ ስነ ጥበብ ኣይስረቕን። ብዙሓት ኣለኹም ካብቲ ዩቱብ ኣውፂእኹም ኣብ ናትኩም ትገብሩ። ንምንታይ? ሕቶ ንዓኹም ምልሱ። ዋንኡ ከሎ ስለምንታይ ኢኻ ንስኻ ትበልዓሉ? ረሃፂ ከሎ ስነ ጥበብ ኣይክፈሉን እዮም ኢልካ እናተፀረፉስ ኣብ ርእሲ ላታ ተወሰኸታስ መሊስኩም ከ ንምንታይ ኢኹም ዝኸውን ዘሎ? ንነፍሲ ወከፍ ኤርትራዊ ኸ እዩ ዝምልከት እዚ። እንቶም ዘይንፈልጦ እንታይ እዩ እቲ ገባብ ንነግረኩም ኣለና። እቶም ዘይትፈልጥዎ፣ እቶም እናፈለጥኩም ምስኦም ፎሎው ትገብሩ ዘለኹም ግን ትጋገዩ ኣለኹም። ዋላስ ገንዘብ ሰራቂ ትበልዕ እንድሕር ኮንካ፣ ዓርኪ ሰራቂ እንድሕር ኮንካ ነቃዕ ኢኻ። ስለዚ ነዚኦም ወዲ ከምዚኦም ንሕና ኸዓ ከምዚ ብፀይት መብራት ትብሎ ዘላ ኮፒራይት ጌርካ ኸዓ ነዚኦም ዋላ ኣብቲ ፔጅ ዘሎ ኮፒራይት ጌርካ ምኽሳስ ኣሎ። ናይ ሃገረይ እዩ፣ ናይ ከምዚ እዩ፣ ናይ ሓትነይ እዩ፣ ናይ ኣሞይ ዝበሃል የለን። ግን ንምንታይ ናብ ከምኡ ንዋፈር ከሎ ጋና ኣየሐጉስኹምን እዚኦም? ነዚ ስነ ጥበብ እዚ ክትሰርቆ፣ ነዚ ስነ ጥበብ እዚ ሰሪቅካሲ ኣብ ናትካ ገለ ክትገብሮ ቁሩብ ኣይትሓፍሩን? ኣይትፈርሁን ከ? ቁሩብ ክራዕራዕ ኣይብለኩም? ነዚ ቃላት እዚ ክትሰርቆ ዲኻ? ንሪመይ መዝሙሩ ናይ ሪም ሃንቃ። ሳምዕ ዝወዓለ ዓለም ኣብ ምላዳ ኣለልዩ ዝፈልጥ እንቃቑሖ ቡዳ፣ ህዝበ ጽኑዕ ዋልታ ሰባር በረኹዳ፣ ኤርትራ ክትለዓል ዘብቁል መንጉዳ። ህዝበ መበቆለ ስልጣኔ ሰማያዊ ሃሪ፣ ሕፉር ሻሚ ህዝበይ ተወንዛፍ ባሕሪ፣ ከንቲባ ኣፍሪቃ ቀመም ጸሊም ሕብሪ፣ ንጉስ ኣዱሊስ እዩ ንጉስ ዙላ ሰንጋላይ ኣባ ዳህሪ። ነዚኣስ ትሰርቃ? ነዚ ከምዚ ዝገበረ ሰብሲ ትሰርቆ? ነዚ ከምዚ ዝገበረ ሰብሲ ትበልዖ? ሓገዝ ትህቦ እምበር መሊስካ ኣይተጉድኖን ኢኻ። ስለዚ እቶም ሃገራውያን ትበሃሉ ትሕቲ ሃገራውነት ኣተሓሳስባ ዘለኩም ግን ናይ ብሓቂ ባዶ እኩብ ኢኹም ኢለኩም ኣለኹ። ባዶ እኩብ። ኣፍልጦ እናፈለጥኩም ትገብሩ ባዶ እኩብ። ሓንጎልኩም ታኒካ እዩ፣ ጎረወኛ እዩ። ስለምንታይ ኢኹም ኣብኡ ትዋፈሩ ግን ኣነ ይገርመኒ። ይኣኽለኩም ግን። ንምንታይ ይኣክል ይኣክል እዩ ዋላ እሱ ግጥሚ ግጢሙ ዘሎ? ይኣክል፣ ሓቂ ግን ይኣክል ሓሶት ኣነ ግን ብናተይ። ይኣክል እቶም ሃገራውያን ሕሉፋት ትመስሉ ኣብ ስርቂ ተዋፊርኩም ዘሎ። ይኣክል ስነ ጥበባውያንና ንምጉዳም ተዋፊርኩም ኣብ ናትኩም ፔጃት ኮፒ እንዳገበርኩም እንዳቆረፅኩም ኣብኡ ትፃወትሉ ዘለኹም። ዋላ ንረብሓ ኣይኮንኩን በል፣ ግን ኣንጻር ናቱ ኢኻ ትኸይድ ዘለኻ። ካብ ዩቱብ ኣውፂኡ ኣብ ማስ ሜድያ ናቱ ዝገበረ ብሽሙ፣ እዚ መሰረቱ ሰራቕን ውጉዝ ክኸውን ይግብኦ። መታለሊ፣ ቀጣፊ። እዚ ሽርሕን ጉርሕን ኢና ንብሎ ንሕና። ፈታዊ ተመሲልካ ድራሮም ወዳኣሎም ዝብልዎ ምስላ ኣሎ። ሓለይቲ ሃገር ሃገራውያን ተመሲልኩም ግን ኣንጻር ሃገራውያን ስነ ጥበብና ትኸዱ ኤርትራውያን ናይ ብሓቂ ግን ደው በሉ። ይኣክል ከኣ ንብለኩም። ይኣክል ድሕሪ ደጊም። ይኣክል ኣብ ናትኩም ገጻት ፔጃት ኣነ ክርኢ ኣይደልን እየ፣ ናይ ብሓቂ እየ ዝብለኩም። ይኣክል ግን ኣይተዳናግሩን ደቂ ሰባት። ብክዳንኩም ብገበርኩም ኣይኮነን ሰብ ዝፈርደኩም፣ በቲ ኣተሓሳስባኹም ሓንጎልኩም ሰብ ዝፈርደኩም። ይኣኽለኩም ካብዚ ደየድሊ ነገር፣ ይኣኽለኩም፣ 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 ይኣኽለኩም። መዝሙርካ ኤርትራዊ ኩን በጃኹም። መዝሙር ሓድነት፣ መዝሙር ፍቕሪ፣ መዝሙር ሓልዮት ይኹን በጃኹም። ኣብ ኮማ ዓለም ኣይንዋፈር። ንሓበሬታ ዳግማይ ኣብ መወዳእታ ክብሎ ዝደሊ ግን ብስም ኣወል ስዒድ GoFundMe ዝብልን ዮኤል ሳምሶም ዝብሉ ግን ኣካውንት ከፊቶም ኣለዉ ናይ ገንዘብ፣ ናቱ ከም ዘይኮነ ግን ሓበሬታ መፂኡ ኣሎ። ናቱ እውን ኣይኮነን። እቶም ክትከፍሉ ዝሓሰብኩም ደው ኣብልዎ፣ እቶም ዝኸፈልኩም ከዓ ብኸመይ ከም ዝምለስ እውን ንዕኡ ነቲ ኣካውንት ናቱ ጠጠው ክተብልዎ እውን ዓቕሚ ኣለኩም መስለኒ እንተዘይተጋግየ። ስለዚ ኩሉ ሻዕ ክንህብ ከለና ፅቡቕ እንድዩ፣ ሕጋውነት ዝለበሰ ምዃን ግን ተመራፂ። ኣብ ዝኾነ ሓገዝ ንገብሮ፣ ኣብ ዝኾነ ሓገዝ ንገብሮ ፍሉጥ ሕጋውነት ዘለዎ ክኾን ኣለዎ። ፍሉጥ ሕጋውነት ዘይብሉ እንድሕር ኮይኑ ሳዕቤኑ ይኸፍእ። ኣደዳ ሰረቕቲ፣ ኣደዳ ማፍያ ንኸውን ኣለና። ኣይምሰልኩም ግን እቶም ማፍያታት ግን ካባና እዮም። ኣብ ቅድሚ ሰብ ባንዴራ ተኸዲኖም እዮም ዝፀንሑኻ ዝበዝሑ። ንኣብነት ሓደ ካብዚ ናይ ስነ ጥበብ ማፍያ ዘለዉ ኩሎም ሃገራውያን ተባሂሎም እውን ለይቲ ኣብኡ ክፅሕፉ ክውዕሉ ክዛረቡ ዝውዕሉ እዮም። ንሶም እዮም ኩሎም። ዘይተኣደነ ባንዴራታት፣ ዘይተኣደነ ፅሑፋት ናይ ሃገር ይፀንሓካ፣ ዘይተኣደነ ምልፍላፍ መፅሓፍ ይፀንሓካ። ግን እዚ ሃገራውነት ኣይኮነን። እዚ ሽፍትነት እየ ዝብሎ ኣነ። ኣብ 21 ክፍለ ዘመን ከዓ ካብ መን ኢኻ እሞ ክትሰርቕ? ካብ ሰራቂ። ዘመን ብነብሱ ሰራቂ፣ ካብ ሰራቂ ከዓ ኣይስረቕን እሞ ሓደራኹም እቶም ከምኡ ዓይነት ትገብሩ ዘለኹም ይምሕፀነኩም ብስም እቲ ህዝብን ሃገርን። ኣብ ከምኡ ሎቕመጥመጥ ኣይንበል፣ ኣብ ከምኡ ሎቕመጥመጥ ከዓ ኣይትዋፈሩ። ሓደራ፣ ሓደራ፣ ደጊመ ደጋጊመ ኣነ ከምኡ ክብለኩም ፈቱ። ናይ ሎሚ ምሸት መደብና መደብ ደቂ ሓደ ልቢ ብዛዕባ እዚ ሽርሕን ጉርሕን ዝግበር ዘሎ ንስነ ጥበባውያንና ምድኻም፣ እሞ ከዓ ኣብ ውሽጢ ከርስና፣ እሞ ከዓ ካብ ሃገራውያን በሃልቲ ተቐንዲ ከፊኡ ዘሎ። ስለዚ ዝኾነ ሰብ ካብ ዩቱብ ወፃኢ ናቱ ገይሩ እንድሕር ሪኢኹም፣ እዚ ናቱ ስም ምዕባይን ትካል ናቱ ምዕባይን ገንዘብ ናቱ ንምኽዕባትን እሞ እዚ ከዓ ሃገራውነት ኣይገብረናን እዩ። ጥንቅቕ ንበል። እቶም ህዝቢ ከዓ በላሕቲ መስተውዓልቲ ንኹን ጥራሕ እብለኩም። ስለዚ ሓንቲ ብሃገራዊ መዝሙር ገይረ ክፋነወኩም እየ። ናይ ሎሚ ምሸት መደብና በዚ ክንዓጹ ኢና፣ ሕጽር ዝበለ። ኦኬ። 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 ሕራይ እምበኣር፣ ናይ ሎሚ ምሸት ኣርእስትና ሽርሕን ጉርሕን ዝግበር ዘሎ ኣብ ስነ ጥበባውያንና እዩ ዝብል። ሓደ እቲ ሽርሕን ጉርሕን እዚ ዝብለኩም ዘለኹ ብንጹር ካብቲ ዩቱብ ኣውፂኦም ኣብ ናቶም ፔጅ ዝኸፍቱ ዝገብሩ ዘለዉ ሓደ ዓቢ ሽርሕን ጉርሕን እዩ እዚ። ኣንጻር ስነ ጥበባዊ ሓላይ ኣይኮነን። ኣብቲ ጽሑፍ ከይትርእዩ፣ ኣላ እዛ ደርፊ እዚኣ ክፈትዋ፣ ኣላ እዛ ግጥሚ እዚኣ ክፈትዋ፣ ከመይ ጅግና፣ ስኻ ደኣ ጅግና እንዲኻ፣ ስኻ ደኣ ንፉዕ እንዲኻ። ቁልቁል ኣፉ እናተኸልዎ፣ ገንዘብ ረሃጽ ናቱ እናሰረቑ ከለዉ ግን ኣብቲ ላዕሊ ግን ሓለይቲ ዝመስሉ ሓሰውትን ቀጠፍትን እዮም። ዋላ ሃገራውያን ምዃን ግን እቲ ህዝቢ ኤርትራ እውን ደው ክብል ኣለዎ። በሊሕ ክትከውን ኣለካ ህዝቢ ኤርትራ። መን ኢኻ ስኻ ክትብሎ ኣለካ ነቲ ከምኡ ትገብር። ሄኖክ እንድሕር ከምኡ ትገብር ኣሎ መን ኢኻ ኢልኩም ደው ኣብሉ። ደድሕረይ ፈለዋ ኣይትግበሩ። ንስኹም ኢኹም ትነዓቑ፣ ኣነ ኣይኮንኩን። እቲ ህዝቢ እዩ ዝነዓቕ። ኣነ እቲ ህዝቢ እየ ዝንዕቆ፣ ደድሕረይ እንድሕር እናተጋገኹ ትጎይ ኣለኹ። ስለዚ ህዝቢ መስተውዓሊ ክኸውን ኣሎ፣ በሊሕ ክኸውን ኣሎ፣ ረቂቕ ክኸውን ኣሎ። ስለዚ እዚ ሽርሕን ጉርሕን ከዓ ይኣክል ንብሎም። ከላ እዛ ዝብለኩም ዘለኹ ኣብ ናይ ሓገዝ ኩሉ ግዜ ክግበር ከሎ ብኣካውንት ተኸፊቱ ከዓ ዋና ቅድም ኣፍልጦ ሕጋዊ ዘሎ ክኸውን ኣሎ። ስቕ ኢልና ኣይኮናን ንዝኾነ ንሰብ ንህብ። ክንደይ ቀጠፍትን ሰረቕትን ስለ ዘለዉ፣ ክንደይ ሽርሕን ጉርሕን እውን ካልኦት እውን ኣለውና፣ ተጋሩ ኣለውና፣ ካልኦት ኣለውና። ከምዚ ተኸፊቱ ኣሎ ናይ ሊብያ፣ ከምዚ ተኸፊቱ ኣሎ፣ ቅድሚ ሕጂ ዘይተገብረ ነገር የለን። ከምዚ ተኸፊቱ ኣሎ፣ ሓደ ጽሉል ኣሎ ኣብ ኣዲስ ኣበባ፣ ሓንቲ ጽልልቲ ኣላ ኣብ ኢትዮጵያ፣ ሓንቲ ጽልልቲ ኣላ ኣብ ሱዳን፣ ሓንቲ ጽልልቲ ኣላ ኣብ ሊብያ፣ ተሸገረት። ከምኡ እንዳልካ ኣካውንት ኩሊት ክሸይጦም ክበልዑ ደይሓፈሩሲ፣ እዚ ዘለናዮ ዘመንሲ ብኸምዚ ከዓ ተረኺቦም ገንዘብ። ኣብዚ ግን ምስትውዓል ሓትት እዩ። ንማፍያ፣ ንሰረቕቲ ማስ ሜድያ ምሃብ ገንዘብካ ግን ምስ ጽድቂ ደይኮነ ምስ ስንፍና እዩ ዝቑጸር እሞ፣ ኣብዚ መስተውዓልቲ ክንከውን በዛ ኣጋጣሚ ክላወበኩም ደሊ። ድሕሪ ደጊም ግን ከምዚ ዓይነት ስርቂ ፖስት ዝገበረ ሰብ ህዝቢ ክቃወሞ ኣለዎ። ህዝቢ ደው በል ክብሎ ኣለዎ። ህዝቢ ይኣኽለካ ክብሎ ኣለዎ። መን ኢኻ በልዎ። ዋላ ሃገራዊ ኹን፣ ዋላ ሸሞንተ ባንዴራ ተኸዲኑ ርኸቡ። ደው በል በሉ። ዋላ ኣብዚ ናይ ሃገር ኢለ እናተዛረብኩ ከለኹ እንድሕር ተጋግየ ደው በል በሉኒ። ደድሕሪ ዝጠፍኡ እንድሕር ጠፊኻስ እቲ ህዝቢ እውን ጥፉእ ምዃኑ ብኡ የሰክፈካ እሞ፣ ደቂ እዚ ህዝቢ እንድሕር ኮይንና እሞ ስድራ እዚ ህዝቢ እንድሕር ኮይንና ኸዓ ኣብ ሓቀኛ ተመርኩስና ክንጎይ ስለ ዘለና፣ ስለዚ፣ እዚ ይመስል ለበዋ ናይ ሎሚ ምሸት። ጽን ኢልኩም ዝሰማዕኩምና ኣዝየ የመስግነኩም። ክብርን ሞጎስን ነቶም ምስለይ ምስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ እንዳበልኩ ዓወተ ርሒብ እብል እንዳበልኩ ነዚኣ ክፋነወኩም እየ። ስምዕዋ ግን።